ሰላም ተኸታተልቲ ናይ ድራር ሾው፣ ከመይ ትኾኑ? ከመይ ትቕንዩ? ሎሚ እውን ንኹልና ክምስ ወይ ፍሽኽ ከብላና ዝኽእላ ዝበልኮን ዕላላት ሒዘ ቀሪበ ኣለኹ። ከም ወትሩ ኣብዚ ዕላላት ብዙሕ ትሰዱለይ ዘለኹም ብኮሜንት ይኹን ብኢሜይል ብመሰጅ ብጣዕሚ እየ ዘመስግን። ምኽንያቱ ንበይንና ስሒቕና ካብ ጠጠው ንብል ምስ ኣሕዋትና ሼር ጌርና ክንስሕቀሉን ክምስ ክንብለሉን ንኽእል እየ ዝብል ኣነ። ምኽንያቱ ፍሽኽታ፣ ሓጎስ፣ ሰሓቕ ኣብ ህይወትና ዓቢ ደረጃ እዩ ዘለዎ። ብፍላይ ኣብ ስደት ዘለና ሰባት ፍሽኽ ንብለሉ ኣርእስታት እውን ውሑድ እናኾነ ስለ ዝመጽእ ዘሎ፣ ነቲ ቀደም ነዕልሎ ዝነበርና ካርካር ዘብለና ዝነበረ እንተደገምናዮሲ ሓንቲ ኣይብለናን እዩ። ምኽንያቱ ንስኻ ትፈልጦ ኣነ ይፈልጦን እየ፣ ንስኺ ትፈልጥዮ ንሱ ይፈልጦን እዩ። ስለዚ ሎሚ ኣብተን ትምህርቲ ኣብተን ዕላላት ክእትወኩም። ቀዳመይቲ ዕላል ናይ ሎሚ፣ ሓደ ግዜ እዩ ሓደ ካብቶም ዘማርሩ ሕብረተሰብ ማለት እዩ። ዋይ እዚ ኣዳምሲ እንታይ ጌርናዮ ወደይ፣ እዚ ኩሉ ገነት ሂብዎ፣ ካብዚ ኩሉ ብላዕን ስተን ኢልዎ ከሎስ ካብ ሓንቲ ገረብ እንታይ ዓይነት ፍጉር ሰብኣይ እዩ እዚ እናበለ የማርር ነይሩ። ስርሑ ከዓ ምፍላጥ እዩ ነይሩ። ኩሉ ግዜ እናፈለፀ ከሎ እንዳ ሃብታም ይሰርሕ ነይሩ። ንሳ ጥራይ ዘረብኡ። ኣዳም እንተዘይከውን ኣብዚ ኣይምሃለኹን ኣነ፣ እዛ ፃዕራም ዓለም ኣይመጋጠመትንን ነይራ ይብል ነይሩ። እቲ ዘስርሖ ከዓ ኣነ እውን እኮ ወዲ ኣዳም እየ ይብሎ ነይሩ። ኖ ኖ፣ ናትካ ዕድል እዩ፣ ዝበዛሕና ከማኻ ኣይኮናን እናበለ ነቲ ንሱ ዝብሎ ምኽሪ ኣይግደሰሉን እዩ ነይሩ። እዚ ሃብታም ዘስርሖ ግን ኩሉ ግዜ የስተውዕለሉ ነይሩ። እዚ ሰብ እዚ ሲ ከመይ ገይሩ እዩ ክመሃር ዝኽእል? እቲ ገበንሲ ናይ ኣዳም ፀገም ጥራይ ከም ዘይኮነ፣ ምኽንያቱ ኣነ እውን እቲ ሃብታም ለባም እውን እዩ ነይሩ። ኣነ እውን ሲ እቲ ከምኡ ወዲ ኣዳም እኮ እየ፣ እቲ ንኣዳም ዝተዋህበ መርገም ንዓይ እውን እኮ ይምልከተኒ እዩ። ስለምንታይ እዩ እዚ ሰብ እዚ ክርድኦ ዘይከኣለ? ዋላ ኣዳም ዝተረግመ ይኹን ደኣ እምበር ኣብዚ ህይወት ሲ ንክንዕወተሉ ንኽእል ብዙሕ ነገራት ከም ዘሎ ንዕኡ እንተፈሊጥና ድማ ናይ ግድን ከምኡ ፈላፃይ ኮይንና ክንነብር ኣይኮናን ይብል ነይሩ። ብዝኾነ ክምህሮ ደልዩ ሓደ ግዜ ነቲ ፈላፃይ፣ ነዛ ሰሙን እዚኣ ኣነ ክገይሽ እየ ይብሎ። እዚ ገዛ ብምሉኡ መኪንኡ፣ ንብረቱ፣ ኩሉ ነገር ናትካ እዩ ይብሎ። ተጠቀመሉ፣ ንበረሉ፣ ብላዕ ስተይ ኣብኡ፣ እዚ ገዛ ናትካ እዩ። ኣነ ሰሙን ክገይሽ እየ፣ ድሕሪ ሰሙን ግን ክምለስ እየ ይብሎ። እንተኾነ ኢሉ ሓንቲ ባኮ ገይሩ፣ ፕሊስ እዛ ባኮ እዚኣ ኣይትተንክፋ፣ ክትንክፋ ኣይደልን እየ። ካልእ ግን ኣብዚ ገዛ ዘሎ ኩሉ ድሌትካ ጌርካ ክትጥቀመሉ ትኽእል ኢኻ ኢልዎ ይገይሽ። የቐንየለይ ኢሉ ሰብኣይ ድማ ኣብዚ ዓራታት ተንቀላላዕ ክብል ኣብ ስዊሚንግ ፑሉ መካይኑ ክዝውር ኢንጆይ ይገብሮ ነይሩ። ኣብ ራብዓይ መዓልቲ ኣቢሉ ምስ በፅሐስ ወይለከ ኩሉ ሂብኒሲ ኣብዛ ንእሽተይ ባኮሲ እንታይ ገዲፉ ኮይኑ እዩ ደኣ? ኣይትርኣያ፣ እዚኣስ ኣይተንክፋ፣ እዚኣ ኣይናትካን እያ ዝበለኒ ይብል። ከም ሓሳብ ትመፆ። ሽዑ ኸዓ ኣይ እንታይ ባኮ ከ መንገዲ ተገዲሱሉ ኢሉ ኢንጆይ ይገብር። ንፅባሒቱ ግን እዛ ሓሳብ መሊሳ ትምለሶ። ምናልባት ተኾን ኣብዚኣ ሓንቲ ባኮሲ ፍልይቲ ነገር ገዲፉ ኣሎ ኮይኑ፣ ምስጢር ናይ ዓወቱ ዶ ኣብኡ ዶ ገዲፍዎ ኣሎ ኸውን፣ ወይ ኣገዳሲ መልእኽቲ ዶ ኣብኡ ገዲፉ ኣሎ ኸውን ኮይኑ፣ ወይ ከዓ ምስጢር ናይ ሃብቱ ግዲ ኩሉ ዝብልሓት ናቱሲ ኣብኣ ዶ ይሓብኦ ነይሩ ኮይኑ፣ እቲ ገንዘቡ ገለ ገለ ኢሉ መቸም ክፈላሰፍ ጀሚሩ። ግን ኦይ ኣይተንክፋ ኢሉኒ እዩ፣ ኣይተንክፋን እየ፣ እቲ ካልእ ይኣኽለኒ ይብል ማለት እዩ። ድሕሪ እቲ ሓንቲ መዓልቲ ክተርፋ ከሎ እቲ ሓሳብ ከም ብሓድሽ ጎሊሓ ትመፆ፣ ክሓስበላ ድማ ይጅምር። ኦኬ፣ እዛ ቦታ እዚኣ ኣይተንክፋ ክብለኒ ዝኸኣለ ናይዚ ኩሉ ነገር ምስጢር ኣብኣ ስለ ዘሎ ጥራይ እዩ። እዚ ሰብ እዚ ኸዓ ገለ ምስጢር ስለ ዝፈልጥ ጥራይ እዩ ከምዚ ኢሉ ክህብትም ክዓቢ ክኢሉ እምበር ካባናስ እንታይ ዝፈልዮ ኣለዎ ኢሉ ኣብ ጭንቀት ክኣቱ ጀሚሩ። እምበኣር ክሪኣ ኣለኒ ኣብኣ ክበፅሕ እንተኾይነ ኣብ ዝብል ሓሳብ በፂሑ። ድሕሪኡ ኣብታ ቀዳም መዓልቲ፣ እታ ናይ መወዳእታ መዓልቲ ማለት ናይ ምሸት፣ እስከ ክፍት ኣቢለ ከዘይሪኣ እንታይ ከይህሉ ኢልካዮ ኢኻ ኢሉ ነታ ዝበላ ትብዓቱ ወሳሲኹ፣ ምናልባት ቦምብ እውን ህሉ ኢሉ ክንደይ ኣውሪዱ ደይቡ ኣብ መወዳእታ ማለት እዩ ነዛ ባኮ ክፍት የብላ ማለት እዩ። ኣብታ ባኮ ሓንቲ ዑፍ ነይራ፣ በሪራ ክፍት ከብላ ባክ ኢላ ትጠፍእ ማለት እዩ። እንታይ ማለት እዩ ዑፍ ኢሉ ኣይተረድኦን፣ ኣብቲ ውሽጢ ይደሊ ማለት እዩ። ደልዩ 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 ይስእን። ወይለከ እንታይ ዳይ ነዛ ባኮሲ ኣይትኽፈታ ኢልኒ። ንእግረ መንገደይስ ኣብ ከረንሲ ክፈት ዕድልካ ርአ ዝብል ሓደ ገዛ ነይሩ። ክንደይ ሰብኣዊ ክንደይ ፍልስፍና ይገብር ነይሩ። ብዝኾነ ኣብዚ ከዓ እዚ ወዲ ከምዚ ኢሉ ተፈላሲፉ መቸም ኣይረኸበን፣ ከምቲ ዝደልዮ ኣይረኸበን። ወይለከ ኦኬ ኢሉ ዕብጥ የብላ ማለት እዩ። ሓንቲ ዑፍ ኣምፂኡ እምበር ከምታ ንዓ ትመፅእ ርግቢት ኣምፂኡ እትው ኣቢሉ ይዓፅዋ ማለት እዩ። ምስ መፀ በል የቐንየለይ፣ ሰሙን ምሉእ ክቕመጥ ዕድል ዝሃብካኒ ብልቢ እየ ዘመስግን ኢሉ ኣብቲ ምርኽኻብ ምስ ኮኑ ትኽ ኢሉ እቲ ሃብታም ነታ እንታ ሽሙ ክፍት የብላ ማለት እዩ። ክፍት ተበለ ዑፍ ትበርር ተረኣያ፣ ግን እታ ዑፍ ናቱ ምልክት ገይርላ ነይሩ። ስለዚስ እንታይ ደኣ ኢልዎሲ፣ ዋእ ሳክት ኣብዚ መወዳእታ ነብሰይ ምቁፅፃር ስኢነ ከፊተዮ። እታ ግን ዑፍ ከይዳ ንዓ ትመስል ዑፍ ከዓ ኢትየልካ ምናልባት ዑፍ ትደሊ ትኸውን ኢለ ይብሎ ማለት እዩ። ኖ፣ እቲያ ሓንቲ ዑፍ እያ ተገድሰኒ ነይራ ይብሎ። እምቧእ እወ። ብዝኾነ ግን ዑፍ ኣይኮነን ኣገዳሲ ኢልዎ። ኣዳም እውን ልክዕ ከምዚ ከማኻ ኩሉ ተዋሂብዎ ከሎ ነታ ሓንቲ ዘይተዋሃበቶ ነገር ክመራመር ክብል ክንዲ ኣምላኽ ክኸውን ስለ ዝደለየ እቲ ዝነበሮ ጸጋታት ስለ ዘይተጠቀመ በቲ ዘለዎ ክነብር ብኡ ክበላሓት ስለ ዘይሓሰበ ነቲ ዘይብሉ ጥራይ ስለ ዝጠመተ እዩ ኣብ ከምዚ ወዲቑ። ንስኻ ድማ ኩሉ ተዋሂቡካ ኩሉ ሂበካ ከለኹ እዚኣ ሓንቲ ዘይትጠቕመካ ባኮ ንዓኣ ክትመራመር ግዜኻ ኣጥፊእኻዮ። እዚ ድማ ናይ ደቂ ሰባት ድኻምነት ኢልዎ። ነቲ ዘለዎም ጸጋታት ተጠቂሞም ክንዲ ዝሕጎሱን ዝዓብዩን ነቲ ዘይብሎም ክጥምቱ ናይ ካልኦት ጸጋታት ክጥምቱ ህይወቶም ዕረብ ትብሎም። ጥዕና ዘለዎ ብጥዕንኡ ኣይሕጎስ፣ ምሉእ ኣካላት ዘለዎ ብኣካላቱ ኣይሕጎስ፣ ኩሉ ሰብ ጽቡቕ ሓዳር ዘለዎ ብሓዳሩ ኣይሕጎስ። ምኽንያቱ ነቲ ዘይብሉ ጥራይ ስለ ዝጥምት እዩ። ነቲ ዘለና ክንጥምት ተኽኢልና ጥራይ ናብ ህይወት ሓጎስ ትመፀና። ነቲ ዘይብልና እንተጠሚትና ልክዕ ከም ምፅላሎትካ ምጉያይ እዩ። ምኽንያቱ ዘይብልካ ነገራት ኣይክውድኡን እዮም። መኪና እንተረኺብካ ካብኣ ትበልፅ መኪና፣ ገዛ እንተረኺብካ ካብኡ ዝገጅፍ ካብኡ ዝፅብቕ ገዛ፣ ካልኣይ ገዛ፣ ሳልሳይ ገዛ። ስለዚ እቲ ድሌታት ናይ ዓለም ኣይውዳእን እዩ። እንታይ ደኣ እዩ እቲ ልቦና? ነቲ ዘለካ እናተሓጎስካ እናመስገንካ ብውሑድ ብቅልል ዝበለ ህይወት ክትነብር ምኻል። ምኽንያቱ ነገራት ተበዚሖም ኣብ ገዛኻ ኣብ ህይወትካ ክላተር ይብልዎ ብእንግሊሽ፣ ሓጎስ ኣየምፅኡልካን እዮም፣ ጭንቀት እዮም ዝውስኹልካ። ራእይዎ ገዛኹም መዓት ንብረት ተመሊኡ ስትረስ፣ ሓደ ምስትኽኻል ከድልዮ፣ ሓደ ምፅራይ ከድልዮ፣ ሓደ ገለ ከድልዮ። Simplicity is the beauty። ስለዚ በቲ ዘለና ሕጉስ ኢልና ክንነብር ተኽኢልና ንሳያ ምስጢር ናይ ዓወት እያ ትብል እታ ሓንቲ። እታ ካልኣይቲ ዕላል ድማ እንታይ እያ ትብል? ሓደ ሰብኣይ እዩ ሸውዓተ ወዳት ወሊዱ ነይሩ። ሸውዓቲኦም ኣዕብይዎም በብሓደ ተመርዕዮም ሓዳሮም ገይሮም። ኣጋጣሚ ግን እዞም ሸውዓተ ወዳት ፅቡቕ ዝምድና ኣይነበሮምን ምስ ኣቦኦም ይኹን ንሓድሕዶም። ትም ምስ ተመርዓዉ ህይወቶም ፈፂምካ ንሓድሕዶም ከይተገደሱ ከመይ ኣሎ ብዛዕባ ቁሩብ ብዛዕባ ስድርኦም ደሃይ ይገብሩ ግን ናይ ሓድሕዶም ተገዳስነት ኣይነበሮምን። ስለዚ ገሊኦም መሬቶም ይውሰደሎም፣ ገሊኦም ገለ የጋጥሞም፣ ገሊኦም ፀገም የጋጥሞም። ብዝኾነ ፋሕፋሕ ኢሎም ይነብሩ ነይሮም ማለት እዩ። ኩሎም ከዓ ሕጉሳት ኣይነበሩን። ምኽንያቱ ፀግዒ ዝኾኖም እኹል ሓይሊ ስለ ዘይነበሮም ኩሉ ግዜ ፀላእቶም ዝያዳ የዳኽምዎም ነይሮም። ሕጂ ኣቦኦም ብኸመይ ነዚኦም ኣሕዋት ብሓደ ክነብሩ ከም ዝኽእሉ ክምህሮም ኣይከኣለን። ብዙሕ ግዜ ፈቲኑ ኣይከኣለን። ፈፂምካ ክረዳድኡ ኣይክእሉን እዮም ነይሮም ንሓድሕዶም። ካብ ንሓድሕዶም ምስ ጓና ክረዳድኡ ይቐሎም ነይሩ። ኣብቲ ግዜ ሞቱ እዚ ኣቦኦም ማለት እዩ ብሓደራ ንኩሎም ኣብ ገዝኡ ከም ዝመፁ ይገብሮም ማለት እዩ። ንኩሎም ደብዳበ ሰዲዱ ኣብ ገዝኡ ክመፅዎ ይዕድሞም። ክመፁ ከለዉ ግን ከክልተ በትሪ ሒዞም ክመፁ ይነግሮም ማለት እዩ። ንሳቶም ከዓ ናይ መወዳእታ ግዜ ስለ ዝኾነ ናይ ኣቦኦም ነቲ ቃሉ ክዕብርዎ ኣይደለዩን። ስለዚ ከከም ተባህልዎ ከክልተ በትሪ ትርር ዝበላ ኣባትር ማለት እዩ ሒዞም ይመፁ ማለት እዩ። ምስ መፁ እቲ ኣቦ እንኳዕ ደሓን መፃእኹም፣ ዕድመ ኣኽቢርኩም ኣብዚ እንኳዕ መፃእኹም ኢሉ ፅቡቕ ምቅብባል ፅቡቕ እንግዶት ድሕሪ ምግባር ኣብቲ ናይ ለበዋ ግዜ ምስ በፅሐ ነቲ በኹሪ ወዲ ማለት እዩ ክስቶ ይብሎ፣ ነታ ሓንቲ በትርኻ ሒዝካ እስከ ኣብዚ ቅድሚ ኣሕዋትካ ኩን ይብሎ። እቲ ኣቦ ወዱ ድማ ልክዕ ከምቲ ዝተባህሎ እታ ሓንቲ በትሩ ሒዙ ኣብ ቅድሚኦም ጠጠው ይብል። እቲ ኣቦ ድማ ክስቶ ወደይ ይብሎ፣ ነታ ምሳኻ ዘላ በትሪ እስከ ስበራ ይብሎ። ዋእ እዚኣ ድኣ ትስበር ዘይኮነት ይብሎ። ስበራ በጃኻ ኢለካ ይብሎ። መቸም ተጣፊኡ ላዕልን ታሕትን ኢሉ ብፋስ ሃሪሙ ድዩ ገለ ገይሩ ይሰብራ ነታ በትሪ ማለት እዩ። ሽዑ ኦኬ ሽዑ ይብል። ድሕሪኡ ነቲ ንእሽተይ ምንኣሱ ድማ ይፅውዖ፣ ልክዕ ከምቲ ሓውኻ ነታ ሓንቲ በትርኻ እስከ ስበራ ይብሎ። መቸም ተዓፃፂፉ ገለ ገለ ገይሩ ይሰብራ። እቲ ድሕሪኡ ዘሎ ይመፅእ፣ ኩሎም በብሓደ ከምታ ዝተባህልዋ ሓሓንቲ በትሮም ተጣፊኦም ይሰብርዋ ማለት እዩ። ሽዑ ኩሎም ምስ ሰበሩ ዋእ እንታይ ማለት እዩ ዳይ በትሪ ስበርዋ ኢልካ ዘረባ ኢሎም ግር ኢልዎም ማለት እዩ። ሽዑ ነቲ በኹሪ ወዱ ናይ ኩሎም ኣባትር ወሲድካ ብሓደ ፅኑዕ ጌርካ እሰረን ይብሎ ማለት እዩ። ፅቡቕ ጌርካ ጠምጢምካ ሰጥ ኣቢልካ ነተን ሸውዓቲኤን እሰረን ይብሎ። እቲ ዓቢ ወዱ ድማ ልክዕ ከምቲ ንሱ ዝበሎ ገይሩ ሸውዓቲኤን ጥምር ኣቢሉ ይኣስረን ማለት እዩ። ሽዑ እንታይ ይገብር? እስከ ስበረን ነዚአን ብሓደ ተኣሲረን ዘለዋኻ ይብሎ። ከምታ ናታ ሓንቲ ጌርካ ሰበርካያ እስከ ከምኡ ጌርካ ክትሰብራ ፈትን ይብሎ ማለት እዩ። ሕራይ ኢሉ ይፍትን። ፈቲኑ ፈቲኑ፣ ኣቦይ እዚኣስ ኣይክእላን እየ፣ ይቕረታ ኣይትሓዘለይ፣ ዋላ ትእዛዝ ይኹን እምበር ኣይክእሎን እየ ይብሎ። ደሓን ፀገም የለን፣ ዘይትኽእሎ ተኾይንካ ደሓን ንምንኣስ ሓውኻ ኣቦ ይብሎ። ምንኣስ ሓዉ እውን ፈቲኑ፣ ኣነ እውን ኣይክእላን እየ ኣቦ ይብሎ። ብምልኦም ይፍትኑ፣ ምኽኣል ኣይስእኑ። ምኽኣላ ምስ ሰኣኑ ሽዑ እንታይ ይብልዎ? ተቦም እንታይ ይብሎም? ሓሓንቲ በትርኹም ምስ ሃብኩኹም ብምልእኹም በትን በትን ኢልኩም ሴርኩማ፣ በይንኹም ሴርኩማ ኢልዎም። ብምልአን ብሓደ ምስ ገበርኩወን ግን በይንኹም ክሰብሩዋ ኣይከኣልኩምን ኢልዎም። ልክዕ ከምኡ ድማ በበይንኹም ድሕሪ ከይድኩም ፀላኢኹም ብቐሊሉ ክሰብረኩም ይኽእል ኢልዎም። ፀላኢኹም ሓደ ሰብ ስለ ዝዋግኦ ዘሎ ወይ ቀሊል ንእሽተይ ሓይሊ ስለ ዝኾነ ብቐሊሉ ከውድቐኩም፣ ክሰብረኩም፣ ክቐትለኩም ይኽእል ይብሎም። ብሓደ እንተሓቢርኩም ግን ከም ተናባትር ተሓቢርኩም ግን ፀላኢኹም ንኽሰብረኩም ከቢድ እዩ ዝኸውን። ብርቱዕ ፀላኢ ካብኡ ዝብርትዕ ተኾይኑ እዩ ምናልባት እምበር ብቐሊሉ እቶም ቀሊሉ ክስዕርኹም ዝኽእሉ ዝነበሩ ሓይልታት ኣይክስዕርኹም እዮም ይብሎም ማለት እዩ። እንታይ ማለት እዩ መልእኽቲ ናይዚ ዕላል? ኣብ ሕብረተሰብና እንተርኢናዮ ምስ ሓውኻ፣ ምስ ቤተሰብካ፣ ምስቶም ቀረብትኻ ፅቡቕ ዝኾነ ዝምድና እንተዘይብልካ ዝኾነ ይኹን ዝመፀ ናዕቢ፣ ዝኾነ ይኹን ዝመፀ ፀገም ብቐሊሉ ከጥቅዓካ ይኽእል። ሶሻል ሰርክል ናትካ፣ እቲ ሰርክል ናትካ ወይ ከዓ እቲ ኣብ ከባቢኻ ዘሎ ናይ ዝምድናትካ፣ ናይ ቤተሰብካን ናይ ኣዕሩኽካን ዓረ ዝኾነ ዝምድና እንተዘይብልካ ቀለልቲ ዝኾኑ ፀገማት እውን ክሰብሩኻን ከውድቑኻን ካብቲ ዝደለኻዮ ከትርፉኻን ይኽእሉ እዮም። ቀለልቲ ዝመስሉ ነገራት፣ ምኽንያቱ ደገፍ ናይ እሙናት መሓዙትን ኣሕዋትን ስለ ዘይብልካ። ብዓብዩ እንተርኢናዮ ድማ ኣብ ጉዳይ ናይ ሃገርና እንተርኢናዮ በበይንና ስለ ንኸይድ ዘለና ዘዝመፀ ሓይሊ ዘዝመፀ ነገር ሕንፍሽፍሽ ይእትወና። ዝመፀ ሓይሊ ድማ ብቐሊሉ ክዕወተልና ይኽእል። ብሓደ እንተንኸውን ኩሉ እቲ ፍልልያትና ገዲፍና ኣብቲ ዘሕብረና ነጥብታት፣ ዘሕብሩና ነጥብታት ኣዝዮም ይበዝሑ ካብ ዝፈላልዩና። ኣብ ፍልልያትና ኣተኪርና ደይ ምስራሕ፣ ምስቶም ደገፍቲ ንብሎም እውን እንተርኢና ፍልልያትና ውሑድ እዩ። ኣብቲ ውሑድ ግን ፀቒጥና ስለ ንዛረብ እምበር ኩሉ ሰብ ኤርትራ ክትህሉ ይደሊ፣ ሰላማዊት ሃገር ይደሊ፣ ምዕብልቲ ሃገር ይደሊ፣ ፍትሓዊት ሃገር ይደሊ፣ ሰላም ዘለዎ ሃገር ይደሊ፣ ኩሉ ዕድላት ዘለዎ ሃገር ይደሊ። ኩሉ እቲ ኣብ ደንበ ፍትሒ ዘሎ ኣብቲ ደገፍቲ ዘለውን ሓደ እዩ ድሌታቱ። መብዛሕትኡ ሰብ ኣለዉ ነዚ ኣነ ዝብሎ ዘለኹ ዘይደልዩ ሰባት፣ ከም ዘይደልዩ ግን ዘይፍለጡ። ፖለቲካ ገዲፍና ግን እንታይ ማለት እዩ? ሕብረት ሓይሊ እዩ። በቲ ዘረዳድኣካ፣ ዘፋቕረካ፣ ብሓደ ከስርሓካ ዝኽእል ምሕባር ልቦና፣ ብስለት፣ ካብ ፀላኢኻ ድማ እቲ ዝበለፀ መከላኸሊ እዩ እያ ኣርእስቲ ናታ። ከም ወትሩ ሎሚ ዝቐረብኩወን ክልተ ዕላላት ኣብዚ ተወዲአን ኣለዋ። እምበኣር እቶም ንመጀመርያ ትርእዩኒ ዘለኹም ሽመይ ጆርጆ ድራር ይበሃል። ጂ ድራር ዝበሃል ካልእ ቻነል ኣለኒ። ብዙሕ ሓጋዚ ምኽርታት ኣብ ህይወት ከምዚ ናይዚ ዋዛ ወይ ዛንታ ዘይኮነሲ ኣብ ሳይንስን ኣብ ሪሰርችን ዝተመርኮሰ፣ ኣብ ፍልጠት ዝተመርኮሰ ሓገዝ፣ ከም ጎኒ ጎኒ ድማ እዚ ቻነል እዚ ፍኹስ ብዝበለ ከየሰልችወና ወይ ዓሚቕ ኣተሓሳስባ ከይገበረና ክሕግዘና ዝኽእል ዝበልኮ ዕላላት ይኹን ዛንታታት የቕርብ ማለት እዩ። ከምኡ ዘለኩም ፕሊስ ኣብ ፌስቡክ ኣብ ጆርጆ ድራር ወይ ኣብ ኢሜይለይ ስደዱለይ፣ ኣነ ድማ በቲ ብስምኩም ከቃልሖ እየ፣ ንኻልኦት ኣሕዋትና ድማ ይሕግዝ። ባዕልኩም ክትሰርሑ ትኽእሉ ተኮይንኩም እውን ፕሊስ ፀሓፉለይ፣ ዝኾነ መንገዲ ክንፈጥር ንኽእል ማለት እዩ። ድሕሪ ምባል ናይ ሎሚ ትምህርቲ ኣብዚ ወዲአ ኣለኹ። ከም ወትሩ እቲ ዕላላት ደስ ተኢልኩም ፕሊስ ኮሜንት ግደፉ፣ ምትብባዕ ንኹሉ ፅቡቕ ስለ ዝኾነ። ድሕሪ ምባል እዛ ቪድዮ ኣብዚ ተወዲኣ ኣላ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ቻው።